እዚ ሰብኣይ ቤኒ ይበሃል ኣብ ሓደ ቤት ምግቢ ድማ ናይ ጽሬት ሰራሕተኛ ኮይኑ ኣበርቲዑ ይሰርሕ ኣሎ መሬትና ፀረገን ከሎ ብጌጋ ምስ ሓደ ክብሩን በሊሕን ሱፍ ዝለበሰ ወዲ ጋጮሞ ይቅሬታ ክሓቶ ቅንዕ ምስ ዝብል እቲ ወዲ ዴቪድ ኮይኑ ይጸንሕ ዴቪድ ናይ ሃይ ስኩል ትኽትንፋስ ዓርኩ ዝነበረ እዩ ቤኒ ናይ ቀደም ዓርኩ ምርኣዩ ሕጉስዎ ፍሽኽ እንትብል ዴቪድ ግን ኣብ ክንዲ ምሕዝነታው ዳግመ ርክብ ዝጽንብል ናብ ኣከዳድንኡ እንዳረኣየ ክፍንፍኖን ከባጭወሉን ጀመረ ቀጺሉ ንምንታይ ከም ዝተኸዲን ካለኻ ብምባል ናይ ላግጽ ሰሓቕ ሰሓቐ ቤኒ ብትሕትና ኣይ ኣብዚ ስለ ዝሰርሕ በሎ ዴቪድ ድማ ህይወት ግን መስሓቂት እያ ንሕና ሕጅስ ኣብ ትምህርቲ ዕሩኽ ነርና ሕጂ ግን ረኣየኒ ኣነ ኣብ ልዑል ናይ ስራሕ ፈጠራ ተዋፊረ ዕውት ሰብ ኮይነ ኣለኹ እንስኻ ኣብዚ ምድሪ ቤት ተጽረ ኣለኻ ክብል መለሰሉ ቤኒ ግን ትሑት ክኸውን እናፈተነ ኣብ ቀረባ እዋን ኣካያድ ስራሕ ክኸውን ተስፋ ከም ዘለዎ ጠቒሱ ነገሮ ዳዊት ግን ዝያዳ እናላገጸ ክሳብ ሽዑዳ ኣነ ሰማይ ክበጽሕ እንዴ ኢሉ ሰሓቁ እቲ ዝገደደ ድማ ዴቪድ ንቤኒ ፎቶ የልዕሎሞ ቤኒ ኸኣ ንኸጥፍኣሉን ምቾት ከም ዝኸሎንን ዝሕብሮ ዴቪድ ግን ናብ ሶሻል ሚድያ ረኣይዎቱ ኣብ ህይወት ዝተሰዓረስኡን ምስ ዝብል ጽሑፍ ገይሩ ዘርግሖ ቤኒ ከም ዝሓፈረ ብንጹርና ነገሮን ከይዝርግሖ እንዳለመኖን ዴቪድ ግን ኣይሰምዖን ቀጺሉ ቤኒ ብዛዕባ ካርማ ወይ ድማ ዕጫ ሰሚዕኻ ትፈልጥ ዶ ኢሉ ሓተቶ ዴቪድ እወ ካርማ ሻርሙጣያ ክትበሃል ሰሚዕ ኣለኹ ክብሎ ዝደለየ ስለ ዘይተረድኦ ስቕ ኢሉ ከይተገደሰ ገዲፍዎ ይኸይድ ካልእ መዓልቲ ዴቪድ ምስ ሓደ ሃብታም ሰብኣይ ስለ ስራሕ ይዘራረብ ዴቪድ ንስርሑ ብሚልዮን ክኽፈሎ ከም ዝደሊ ይሕብሮ እሞ እቲ ሃብታም ሰብኣይ ከዓ እወ በቲ ዘለካ ናይ ስራሕ ዕውትነት ሚልዮን ይግባእካ እዩ ይስማዕማዐ ምስ በሎ ቅድሚ ምፍርራምና ግን ብዛዕባ እዚ ጉዳይ ዝያረደአኒ ብምባል ነቲ ኣብ ሚድያ ዝዘርግሖ ስእልን መልእኽትን የርእዮ ነቲ ረኣይዎ እቲ ኣብ ህይወት ዝተሰዓረስኡን ዝብል ጽሑፍ እንዳንበበ ናይ ብሓቂ ሰባት ከምዚ ጌርካ ዲኻ ትሕዞም ኢሉ ብሕቶ ዋጠሮ ዴቪድ ዋላ እኳ ዘይተጸበዮ ነገር ኮይኑ ወንተንቀጥቀጠ ግን ብዝተኸኣሎ መንገዲ ኖኖ እዚ እኮ ዝፈትዎ ዓርከይ ስለ ዝኾነ እየ ዘላግጸሉ ዘለኹ ኢሉ ኩማጎት ፈተነ እቲ ሃብታም ሰብኣይ ሓደ ናይ ጽሬት ሰራሕተኛ ደኣ ከመይ ኢሉ ዓርክኻ ይኸውን ኢሉ ብጥርጣረ ደጊሙ ሓተቶ ዴቪድ ከዓ ቀልቡ ምልስ ኢሉሉ እወ ኣነ ንሰባት ብዘለዎም ደረጃ ይፈርዶምን እየ ክገርመካ ምስ ቤኒ ካብ ቁልዕነትና ኣይናዕሩኽ ኢሉ ነጥቢ ከመዝግብ እናፈተነ ስለ ንቀላለድን ንሰሓቕን ኢና ከምዚ ዓይነት ፎቶ ንዝርግሕ ኢሉ ወሲኹ ነገሮ እቲ ሃብታም ሰብኣይ ብጣዕሚ እናተገረመ ግን ድማ ስለ ዘይኣመኖ እሞ ንኺድ በለ ምስ ቤና ፋልጠኒ ኢሉ ተበገሰ ተረጋጊኡ ዝነበረ ዴቪድ ከም ብሓዱሽ ኣብ መዋጥር እናኣተወ ኣይ ንምንታይ ናብኡ ምኻድ የድሊ ኢሉ ክሸፋፍን ደለየ እቲ ሃብታም ሰብኣይ ግን ኣይ ግድን ክንከይድ ኣለና ምክንያቱ ኣነ ዝሕስብ ሰብ ናብ ቢዝነሰይ ከእቶ ይደልን ስለዚ ንኺድ ኣብኡ ኸለና ከዓ ንምገብ ጠመየ ኣለኹ ክብል ኣብቲ ጉዳይ ተሪር እምነቱ ገለጸ ዴቪድ ብፍርሒ ይርህፅ ኣሎ ኣብቲ ቤት ብልዒ ምስ በጽሑ ዴቪድ ንቤኒ ቀዲሙ ብምርካብ በጀኻ ቀንዲ ዓርኩ ኢልካ ንዚ ሰብኣይ የረድአለይ ኢሉ ክልምኖ ጀመረ ቤኒ ከዓ ንዓመታት ተዘራሪብና ዘይንፈልጥስ ይዕሩኽ ከዓ ክንከውን ኢሉ ኣቕበጾ ዴቪድ ዋላታ መሕፈሪት ፎቶ ካብ ሚድያ ኣብ ቅድሚኡ እናደምሰሰ ልመንኡ ቐጸለ ቀጺሉ 2,000 ቅርሺ ኣውፂኡ እናሃቦ በጀኻ ንሎማዓንቲ ቅበረኒ ክብል እቲ ቅድሚ መዓልታት ዝንዕቆን ዝላግጸሉን ዝነበረ ዴቪድ ሕጂ ይልምኖ ኣሎ ዋላ እኳ ቤኒ ሕራያ ይበሎ እቲ ሃብታም ሰብኣይ ስለ ዝመጾም ግን ነቲ ገንዘብ ናብ ጅቦ እተወሉ ቤኒ ካብ ዴቪድ ኣዝዩ ዝሓሸ ስለ ዝነበረ እቲ ሃብታም ሰብኣይ መጺኡ ሰላም ኢሉ ናይ ዴቪድ ዓድኩ ዲኻ ኢሉ ምስ ሓተቶ እወ መለሰሉ እቲ ሃብታም ሰብኣይ ግን ሕጁን በቲ መልሲ ዝዓገበ ይመስልን ዘሎ ስለዚ ንቤኒ ምስኦም ኮፍ ክብል ሓበሮ ቀጺሉ እቲ ሃብታም ሰብኣይ ኣብ ዝተፈላለዩ ደረጃ እንዳነበርኩም ደኣ ንዕርክነትኩም ኣይከብደኩምን ኢሉ ሓተቶ ዴቪድ ከዓ ቅድም ኢሉ ኣይከብደናን እዩ ስለ ንተሓጋገዝ ኣይከብደናን ኢሉ ሃለውለው ክብል ጀመረ ብኸመይ ከም ዝተሓጋገዙ ንዘቕረቡ ሕቶ ድማ ቤኒ ንምእማኑ ዘጸግም ታሪኽ ክነግሮም ጅምር ኣዲኡ ምስ ሓመመት ዴቪድ ንኹሉ ናይ ሕክምና ሕሳብ ከም ዝኸፈለላ ብተወሳኺ እውን ብናይ ባንኪ ዕዳ ገዝኡ ክውረስ ምስ ተባሃለ ዴቪድ ነቲ ዕዳ ከፊሉ ከም ዘድሓን ወሲኹ ነገሮም እቲ ሃብታም ነቲ ዛንታ እናሰምዐ ንዴቪድ የጽንዕ ስለ ዝጸንሐ ምስ ከማኻ ዝበለ ዝሕሱ ሰብ ክሰርሕ ኣይደልን እየ ካልኦት ድርጅታት እውን ምሳኻ ንኸይሰርሑ ክነግሮም እየ ኢሉ መርድእ ነገሮ ዴቪድ ድንግርግር ኣትይዎ እሂ ንምንታይ ምሽ እንታይ ዓይነት ሰብ ምዃነ ይነግረካ ኣሎ ኢሉ ኩማጎት ፈተነ እቲ ሃብታም ሰብኣይ ግን እቲ ቤኒ ዝበሎ እቲ ፍርቁ ጥራሕ ይሓቂ ኣነ ከዓ ንጌረካ እየ ምስ ዝሕሱ ሰብ ኣይሰርሕን ኢሉ ንቤኒ ሰናይ ዕድል ተመንዩ ገዲፍዎ ይኸይድ
እቲ ኢንቨስተር ምስከደ ዴቪድ ክጽለል ይደሊ ንቤኒ ህይወተይ ኣባላሽኻዮ ንምንታይ ዝሓሸ ክእመን ዝኽእል ዛንታ ዘይትፈጥር ኢሉ ክኸሶ ይፍትን በቃ ህይወተይ ዓንያ ዘስርሓኒ ኢንቨስተር እውን ኣይረክብኒ ኢሉ ክጭድር ፈተነ ቤኒ ከዓ ይቕረታ ሓቲቱ ንሱ ብዝከኣሎ መጠን ክሕግዞ ከም ዝፈተነ ይገልጸሉ ቀጺሉ ከዓ እቲ ዝነገሮም ዛንታ ኩሉ ሓቂ ምዃኑን ብዘይካ እቲ ዴቪድ ሓጊዙኒ ዝብል ክፋል ኩሉ ሓቂ ምንባር ወሲኹ ነገሮ ኣብታ ኣዲኡ ሓሚማትሉ ዝነበረት እዋን ሓገዝ ንምርካብ ብዙሕ ግዜ ደው ኢሉሉ ከም ዝነበረን ናይ ጭንቀት ግዜ ከም ዘሕለፈን ኣረድኦ ብዝኾነ ሕጂ ደሓን እየ ዘለኹ ብዝተኻእለኒ መጠን ከዓ በዚ ስራሕ ክዓብን ህይወተይ ክዕርን ይቃለስ ኣለኹ ኢሉ ኣብ መወዳእታ ነቲ ናብ ጀቡ ዘእትይሉ ዝነበረ ገንዘብ ኣውፅኡ ካባይ ንላዕሊ ንዓኻ የድልየካ ኣሎ መስለኒ መሊሱ ሃቦ ድሕሪ 3 ዓመት ግዜ ተለዋዊጡ ዴቪድ ለሚኑ ዝኣከቦም ሳናቲም ወዲቖምዎ እንተኣሪ ቤኒ ከዓ መን ምዃኑን ከይፈለጠ ከኣርየሉ ክብል ተራኸቡ ቤኒ ሰንቢዱ እንታይ ኣጋጢሙካ እንትብሎ ዴቪድ መሊሱ ህይወት መስሓቅ እያ ድሕርቲ ዝነበረ ኣጋጣሚ ህይወተይ ንቁልቁል ተነቒታ ክብል ሓበሮ እቲ ለዋህ ቤኒ ከዓ እሞ ንምንታይ ናባይ ዘይመጻኻ ስራሕ ገለኩም ረኣኹልካ ብሎ ዴቪድ ድማ ድሕርቲ ኩሉ ዝበደልኩኻ እሞ ከመይ ኢለ ናባኻ ክመጽእ ክብል መለሰሉ እሞ ኣብዚ ገዛ ከምቲ ኣነ ዝሰርሖ ዝነበርኩ ዘይትሰርሕ ኢሉ ከዓ ናይ ስራሕ ዕድል ኣቕረበሉ ዋላ ብዙሕ ኣታዊ ይሃለዎ ግን ነፍሱ ክኸውን ከም ዝኽእሉ ወሲኹ ሓበሮ ዴቪድ ደጋጊሙ እናመስገነ ነቲ ናይ ሕሉፍ በደሉ ከዓ ይቕሬታ ሓተቶ ቤኒ ከዓ ነታ መሳርሕቱ ፀዊዑ ዘድልዮ ነገር ኩሉ ክትቦ እናሓበረ ንፅባሕ ስራሕ ክጅምር ከም ዝኽእል ይነግሮ ዴቪድ በቃ መፅባሕ ክንራኸብ ኢና እንትብሎ ቤኒ ከዓ ኣይ ኣነ ሕጂ ስራሕ መካየዲ ስለ ዝኾንኩ ፅባሕ ኣብ ካልእ ጨንፈር ክውዕል ኢሉ መለሰሉ እቲ ለዋህን ፃዕረኛን ቤኒ ኣብቲ ዝደልዮ እንትበፅሕ እቲ ብድዕ ዕንቂፉ ዘውደቆ ዴቪድ ከዓ ሓደ ኢሉ ይጅምር ኣሎ ህይወት መስሓቅ እያ